ትሕዝቶታት ክንላለየኩም። ሕቡራት መንግስታት ኣብ ትግራይ ሰብኣዊ ሓገዝ ንምግባር መገዲ ክክፈት ንመንግስቲ ሓቲቱ። ኣብ ትግራይ ዝርከቡ ኤርትራውያን ስደተኛታት ድማ ናብ ውሑስ ቦታ ክግዕዙ ጻውዒት ቀሪቡ። በዚ ተፈጢሩ ዘሎ ረፅሚ ኣብ መንጎ ተዓፅዮም ኣለዉ። ስለምንታይ? መብራህቲ ይኹን ቴሌፎናት ከምኡ እውን ናይ ባንኪ ሲስተማት ተዓፅዩ እዩ ዘሎ። ደደቢት ማይክሮ ፋይናንስ ንልዕሊ 100,000 ሰራሕተኛታት መንግስቲ ትግራይ መሃያ ይኸፍል ኣሎ። እቲ ህዝቢ ተጠራቒሙ ነበረ ዕቋር ገንዘብን ኣብ ኢድ ካዝናታትና ዝፀንሑ እዮም ኢና ንህብ ዘለና። ኣብ ዝተፈላለዩ ክፋላት ዓለም ዝርከቡ ተወለድቲ ትግራይ ደሃይ ስድራ ኣሻቒሉና ይብሉ። ሓፀርቲ ዜናታት እውን ኣለውና፣ ክትከታተሉና ንዕድም። ላዕለዋይ ሓላፊ ሰብኣዊ ሓገዝ ሕቡራት ሃገራት ኣብ ኢትዮጵያ ኣብ ትግራይ ህፁፅ ሰብኣዊ ሓገዝ ብቕልጡፍ ተበፃሒ ክኸውን ሓቲቱ። ብሰንኪ እቲ ኣብ ኢትዮጵያ ዝተወልዐ ኲናት ዛጊድ ኣስታት 6,000 ስደተኛታት ናብ ሱዳን ከም ዝሰገሩ ድማ ሰብ መዚ ሱዳን ገሊፆም። ኣኽሊሉ ጸጋይ። ኣብ መንጎ መንግስታት ፌደራልን ትግራይን ዝተወልዐ ኲናት ሸሞንተ መዓልትታት ተቖጺሩ ኣሎ። ዛጊድ ድማ ኣስታት 6,000 ስደተኛታት ነቲ ኲናት ብምስጋእ ናብ ሱዳን ከም ዝሰገሩ ሰብ መዚ እታ ሃገር ኣፍሊጦም ኣለዉ። ኣብ ቀረባ መዓልትታት እውን ካልኦት ተወሰኽቲ ኣስታት 200,000 ሰባት ክመጽዎም ከም ዝኽእሉ ብምግማት ዘድሊ ቅድመ ምድላው ይገብሩ ከም ዘለዉ ሰብ መዚ ሱዳን ገሊጾም። ኣብታ ሃገር ነቶም ዝውሕዙ ዘለዉ ስደተኛታት መዕቆቢ ዝዳሎ ዘሎ ኮይኑ፣ ትካላት ረድኤት ድማ ሰብኣዊ ቅልውላው ከጋጥም ከም ዝኽእል እናጠንቀቑ እዮም። ብኻልእ ገጽ፣ ኣብ ትግራይ ህጹጽ ሰብኣዊ ሓገዝ ብቕልጡፍ ተበጻሒ ክኸውን ላዕለዋይ ሓላፊ ሰብኣዊ ሓገዝ ሕቡራት ሃገራት ኣብ ኢትዮጵያ ከም ዝሓተተ ወኪል ዜና ኣሶሽየትድ ፕረስ ጸብጺቡ። ምስቲ ወኪል ዜና ጻንሒት ዝገበረ ሓላፊ ሰብኣዊ ሓገዝ ሕቡራት ሃገራት ኣብ ኢትዮጵያ ሳጅድ መሓመድ ሳጅድ፣ ብቕልጡፍ ሰብኣዊ ሓገዝ ተበጻሒ ምግባር ንደሊ፣ መግብን ነዳድን ብቕልጡፍ የድልዮም እዩ ኢሉ ኣሎ። ኣብ ትግራይ ኣስታት 2 ሚልዮን ሰባት ኣዝዩ ከቢድ እዋን የሕልፉ ከም ዘለዉ ዝገለጸ ሳጅድ መሓመድ፣ ካልኦት ብኣማኢት ኣሽሓት ዝቑጸሩ ተመዛበልቲ እውን ኣብ ጸገም ከም ዝወደቑ ተዛሪቡ። ብተወሳኺ፣ ኣብ ክልል ትግራይ ባኒ ኣብ ዝሽየጠሎም ሹቓት ነዋሕቲ ሰልፍታት ይረኣዩ ከም ዘለዉን ቀረብ ዝጸዓና መኻይን ኣብ ዶባት ተኸልኪለን ከም ዘለዋን ሳጅድ መሓመድ ሳጅድ ንኣሶሽየትድ ፕረስ ገሊጹ ኣሎ። ኣብቲ ክልል ኣስታት 900 ሰራሕተኛታት ረድኤት ሕቡራት ሃገራትን ምስ ማሕበረሰብ ዓለም ንምርኻብ ይጽዕሩን ሓገዝ ክረኽቡ ይምሕጸኑ ከም ዘለዉን ብምሕባር፣ ርክብ ንምግባር ድማ ትሽዓተ ትካላት ሕቡራት ሃገራትን 20 ዝኾኑ ዘይመንግስታዊ ትካላትን ኣብ ክልተ ኣብያተ ጽሕፈት ተመርኲሶም ኣለዉ ኢሉ። ብተወሳኺ፣ ኣስታት 1,000 ዜጋታት ዝተፈላለያ ሃገራት፣ በጻሕትን ካልኦትን ኣብቲ ክልል መንገዲ ተዓጽዎም ከም ዘለዉ ኣመልኪቱ ኣሎ። ምዕጻው መንገዲ ኣየር፣ ናይ መኻይን መገድታት፣ ግልጋሎት ኢንተርኔትን ባንክታትን ድማ ነቶም ኣስታት 2 ሚልዮን ደለይቲ ሓገዝ ሓገዝ ንምብጻሕ ከቢድ ገይርዎ ኣሎ ኢሉ። እቲ ጸገም ኣብ ውሽጢ ሓደ ወይ ክልተ ሰሙን ክፍታሕ ዝኽእለሉ ዕድል ዘይምርኣዩ እውን ከም ዘሻቐሎ ሳጅድ መሓመድ ሳጅድ ተዛሪቡ። ቀዳማይ ሚኒስትር ኣብይ ኣሕመድ ሕጊ ንምኽባር ብዝብል ክውሰድ ብዝኣዘዞ ወተሃደራዊ ስጉምቲ ኣብ ምዕራባዊ ክፋል ትግራይ ኲናት ይቕጽል ዘሎ ኮይኑ፣ ዛጊድ ብወገን ክልቲኦም ሓይልታት ብኣማኢት ዝቑጸሩ ሰባት ከም ዝሞቱ እዩ ዝግለጽ። ብኻልእ ወገን፣ ብሰንኪ እቲ ኣብ ትግራይ ተወሊዑ ዘሎ ግጭት፣ ኩነታት ናይቶም ኣብ ትግራይ ኣብ መዓስከራት ዝርከቡ ኤርትራውያን ስደተኛታት ከም ዘሻቐሎም ተጣበቕቲ መሰላት ስደተኛታት ገሊጾም። ብግዱሳት ኤርትራውያንን ኤውሮጳውያንን ተጣበቕቲ ዝቖመ ኢንፎርሜሽን ፎረም ፎር ኤሪትራ ዝተባህለ ማሕበር ኣብ ዘውጽኦ መጸዋዕታ፣ እቶም ስደተኛታት ብህጹጽ ናብ ውሑስ ከባቢታት እታ ሃገር ክግዕዙን ናብቲ ጎንጺ ኣጋጢሙሉ ዘሎ ከባቢ ሰብኣዊ ሓገዛት ንምብጻሕ ውሑስ ባይታ ክጣጣሕን ናብ ማሕበረሰብ ዓለም ጻውዒት ኣቕሪቡ። ነቲ ጻውዒት ካብ ዘቕረቡ ሓደ ንዝኾነ በዓል ሞያ ሕጊ ሙሴ ኤፍሬም ኣዘራሪብናዮ ኣለና። እቲ ጻውዒት ናብ መን እዩ ቀሪቡ ብዝብል ክንጅምር። ናብ UNHCRን ከምኡ እውን ኢንተርናሽናል ሬድ ክሮስ ኣብ ንክልቲኤን መደበረን ኣብ ጀኔቫ ስለ ዝኾነ፣ ንሕና እውን ኣብዚ ከባቢ ገሊኤና ኣብ ጀኔቫ፣ ገሊኤና ኣብ ጀርመን፣ ገሊኤና ኣብ ሽወደን ስለ ዘለና፣ ብኡ መሰረት ናብአን ዝቐንዐ እዩ። ትግራይ ኣብ ዝተፈላለያ መዓስከራት ብኣማኢት ኣሽሓት ዝቑጸሩ ኤርትራውያን ስደተኛታት ከም ዘለዉ እውን ይፍለጥ። ኣብ ሰዓት ብኣኹም ወገን ዘሎ ስክፍታ እንታይ እዩ? ሓደ ረጽሚ ኣብ መንጎ እቲ ርእሰ ምምሕዳር ትግራይን ኣብ መንጎ እቲ ማእከላይ መንግስትን ዘሎ፣ እዞም ሰባት እዞም ኤርትራውያን ድማ በቲ መሰል ዓለም ለኻዊ መሰላቶም ተጠቂሞም ፖለቲካል ኣሳይለም ዝሓተቱ እዮም። ስለዚ ቁጽሮም ዳርጋ 100,000 ዝኸውን ኣብ መንጎ በዚ ተፈጢሩ ዘሎ ረጽሚ ኣብ መንጎ ተዓጽዮም ኣለዉ። ስለምንታይ? መብራህቲ ይኹን ቴሌፎናት ከምኡ እውን ናይ ባንክ ሲስተማት ተዓጽዩ እዩ ዘሎ ኣብ ዝተፈላለየ ኣጋጣሚታት። ስለዚ በዚ ዝምልከት ድማ እቲ ዓለም ለኻዊ ሕግታት ንጹር ስለ ዝኾነ ነዞም ሰባት እዚኣቶም ናብቲ ምቹእ ዝኾነ ቦታ ወይ ድሓን ዝኾነ ኩናት ዘይብሉ ቦታ ከልዕሎም ክኽእል ኣለዎ እቲ ማሕበረሰብ ዓለም። እቲ ሁማኒታርያን ኮሪዶር ዝተፈጢሩ ነዞም ሰባት እዚኣቶም ንኸውፅኦም ክህቅን ኣለዎ ወይ ክፍትን ኣለዎ። ኣብዚ ሕዚ እዋን ነቶም ኣብ ዝተፈላለያ መዓስከራት ዝርከቡ ስደተኛታት ኣብ ምንታይ ኩነታት ኣለዉ? ሓደ መጀመርያ እንድሕር ብምሉእ ነቲ ከባቢ በጋጣሚ ንሕና ነቶም ስደተኛታት ኣልዒልና ንዛረብ ስለ ዘለና እምበር እቲ ሕጊ ናይ ኩናት ንፁር እዩ። ስለምንታይ እንድሕር እተን ገበርቲ ሰናያት ትካላት ኣብኡ ዝሰርሓ ኣብቲ ከባቢ ዝሰርሓ ናይ ህዝቢ ትግራይ ይኹና ንህዝቢ ነዞም ኤርትራውያን ኣብኡ ተሰዲዶም ዘለዉ እንግዳ ወይ ድሕግዛ ሙሉእ ኣክሰስ የብለንን። ስለዚ እዚ ዘይምህላው ንገዛእ ርእሱ ነቲ መባእታዊ መሰላቶም ንዓኣቶም ክኽልክሎም ስለ ዝኾነ ነዚ ከዓ ከመይ ጌርና በፂሕናዮ ንሕና ናብ ዝተፈላለየ ቦታታት ብምድዋል ከምኡ እውን መልእኽቲ ንሰባት ንምሕታት ኣብ ኢትዮጵያ ዘለዉ ኤርትራውያን ብዙሓት ኣዛሪብና ኣብ ዝተፈላለየ ኩርናዓት ኣብ ባህር ዳር ይኹን ኣብ ኣዲስ ኣበባ ይኹን ከምኡ እውን ብምፅሕሓፍ ኣብ ትግራይ ዘለዉ ኤርትራውያን ክንፈልጥ ክኢልና። ብደይግድስ ዋላ ካልእ ሳዕቤናት ኣብ ንሰውነቶም ኣይውረዶም እቲ ምዕፃው ናይ ኣክሰስ ናይ ሁማኒታርያን ኣሲስታንስ እሱ ንዝገዛእ ርእሱ ንዓና የስግኣና እዩ። ንማሕበረሰብ ዓለም ቆላሕ ተግበረሎም ኢልና ክንፅውዕ። ደደቢት ማይክሮ ፋይናንስ ንልዕሊ 100,000 ሰራሕተኛታት መንግስቲ ትግራይ መሃያ ይኸፍል ኣሎ። ብሰንኪ እቲ ኣብ መንጎ ሓይልታት ሰራዊት ፌደራልን ሓይልታት ጸጥታ ትግራይን ዝካየድ ዘሎ ኩናት ባንክታት መንግስትን ውልቀን ስለ ዝተዓጽዋ ብርክት ዝበለ ሰብ ንናብራ ዘድልዮ ነገራት ንምዕዳግ ኣዝዩ ከም ዝተጸገመ ይገልጽ። ተኽለ ማርያም በኺት። ኣብ ትግራይ ዝርከብ ደደቢት ትካል ልቃሕን ዕቋርን ኣክስዮን ማሕበር ኣብ መንጎ ሓይልታት ሰራዊት ፌደራልን ሰራዊት ክልል ትግራይን ኩናት ምስ ተጀመረ እውን ኣገልግሎት ከም ዘየቋረጸን ዓማዊሉ የገልግል ምህላውን ገሊጹ ኣሎ። ዋና ኣካያዲ ስራሕ እቲ ትካል ኣቶ ሙሉጌታ ብርሃነ ዓማዊሎም ዘዋህልልዎ ገንዘብ ኣውፂኦም ይጥቀሙ ምህላዎም ምስ ቢቢሲ ኣብ ዘካየዶ ቃለ መሕተት ተዛሪቡ። እቲ ስራሕ ኣይተቋረፀን። ኣብ ኩሉ ቦታታ ዘለዋና ብራንችታት ኣብተን ብሲስተም ቁሩብ ተቋሪፁ ነይሩ፣ ግን ቀፂሉ ግልጋሎት ይረክብ ኣሎ እቲ ማሕበረሰብ። ስለዚ ኣብ ደደቢት ዓቂሮም ዝነበሩ ያው በቲ ስሩዕ ናይ ዕቋሮም ደፍተር ሒዞም ዘድልዮም ገንዘብ ይወስዱ ኣለዉ እዮም። ግን ምስ ህዝቢ በዝሒ ስለ ዘለዎ ድላይካ ኣይነውፅን ዘለና። ንኩሉ ክባፃሕ ብምግባር ግልጋሎት ግን እንዳረኸበ እዩ ዝኒሄ። ይኹን እምበር እቲ ሕብረተሰብ ቆጢቡ ክጥቀም ስለ ዝግብኦ ካብቲ ዘዋህለሎ ልዕሊ 10,000 ብር ንኸየውፅእ ከም ዝተገብረ ኣቶ ሙሉጌታ ገሊጹ። ልዕሊ 70,000 ጥሮተኛታት ካብ ትማሊ ጀሚሩ ጥሮትኦም ይኽፈሎም ኣሎ ኢሉ። ብሰንኪ እቲ ኩናት ባንክታት መንግስትን ውልቅን ስለ ዝተዓጽዋ ብርክት ዝበለ ሰብ ንናብራ ዘድልዮ ነገራት ንምዕዳግ ኣዝዩ ከም ዝተጸገመ ይገልጽ ኣሎ። እቲ ጸገም ንምቕላል ከኣ ንኣስታት 100,000 ሰራሕተኛታት መንግስቲ መሃያ ክኸፍል ጀሚሩ ኣሎ። ምስ ክልል መንግስቲ ትግራይ ብምዃን እቲ ናይ መንግስቲ ሰራሕተኛ ናይ ክልል ቢሮ ፋይናንስ ዝመሓደሮም ሰራሕተኛታት ክልል መንግስቲ ገንዘብ ስለ ዝነበሮ ዋና ካብኡ ወፂና ናብተን ወረዳታት ክባፃሕ ተገይሩ ኣሎ። ስለዚ መሃያ እንዳተኸፈለ እዩ ማለት እዩ። ናብ ከባቢ 100,000 በፅሕ ዝኽእል እዩ። ስለዚ ወላ ኣባላት ፍሉይ ሓይሊን ካልኦት ናይ መከላከሊ ኣካላት ዝነበሩ ነዚኦም ኩሎም እቲ ግልጋሎት ብክልል ገይሮም እንዳረኸቡ እዮም ማለት እዩ። ዋና ኣካያዲ ስራሕ እቲ ትካል ኣቶ ሙሉጌታ ብርሃነ ደደቢት ነቲ መሃያ ንምኽፋል ካብ ህዝቢ ዘዋህለሎ ገንዘብ ይጥቀም ከም ዘሎ ሓቢሩ። ይኹን እምበር ኣብቶም ካልኦት ባንክታት መንግስትን ብሕትን ዘለዎ ገንዘብ ኣውፂኡ ናብ ረብሓ ንምውዓል እውን ኣብ ዝርርብ ከም ዝርከብ ወሲኹ ገሊጹ። ምድላዋት ቢቢሲ ትግርኛ ዕለተ ረቡዕ ትከታተሉ ኣለኹም ዝኸበርኩም ሰማዕትና። ሕዚ ድማ ሓፀርቲ ዜናታት ክነቕርብ። ብሚኒስትር ጉዳያት ወፃኢ ኤርትራ ኣቶ ዑስማን ሳልሕ ዝምራሕ ላዕለዋይ ጉጅለ ልኡኽ ምስ መራሕቲ ሱዳን ብዛዕባ ኣብ ኢትዮጵያ ተፈጢሩ ዘሎ ግጭት ከም ዝተዘራረበ ኣገልግሎት ዜና ሱዳን ሱና ሓቢሩ። እቲ ጉጅለ ምስ ፕረዚደንት ግዝያዊ ልኡላዊ ቤት ምኽሪ ሌተናል ጀነራል ዓብደል ፋታሕ ኣልቡርሃንን ቀዳማይ ሚኒስትር ዓብደላ ሓምዶክን ከም ዝተዘራረበ እውን ሚኒስትር ዜና ኤርትራ ኣቶ የማነ ገብረ መስቀል ብትዊተር ሓቢሩ። ዝርዝር ናይቲ ዝርርብ ግን ኣይተገልጸን። ኣብ ስዑዲ ብዝተፈንጀረ ቦምባ ሓያሎ ሰባት ከም ዝቆሰሉ ተፈሊጡ። እቲ ነትጒ ኣብ ከተማ ጅዳ ሓያሎ ምዕራባውያን ዲፕሎማሰኛታት ኣብ ዝተረኸብሉ ዝኽሪ ቀዳማይ ኲናት ዓለም ኣብ ዝካየደሉ ዝነበረ መካነ መቃብር እዩ ኣጋጢሙ። ኣብቲ ሃገር ዘለዉ ኤምባሲታትን ሰብ መዚ ጅዳን እቲ መጥቃዕቲ ናይ ፈራሓት ክብሉ ኮኒኖሞ። ብምጽናት ዓሌት ተኸሲሱ ኣብ ቀይዲ ዝርከብ ሩዋንዳዊ ንፈለማ እዋን ኣብ ዓለም ለኻዊ ገበናዊ ቤት ፍርዲ ሕቡራት ሃገራት ቀሪቡ። ወዲ 84 ዓመት ፈሌሸን ካቡጋ ነቲ ኣብ ሩዋንዳ ኣብ 1994 ዘጋጠመ ጃምላዊ ህልቂት ብገንዘብ መዊሉ ተባሂሉ እዩ ዝኽሰስ። ንሱ ኣብ ዝሓለፈ ወርሒ ጉንበት ኣብ ርእሰ ከተማ ፓሪስ ከም ዝተተሓዘ ይዝከር። ኣብ ዓለም እቲ ዝነውሐ ኣብ ስልጣን ዝጸንሐ ቀዳማይ ሚኒስትር ባሕሬን ኣብ መበል 84 ዓመቱ ሞይቱ። እቲ ድሕሪ ናጽነት ባሕሬን ኣብ 1971 ናብ ስልጣን ዝመጸ ልኡል ካሊፋ ቢን ሳልማን ኣልካሊፋ ኣብ ኣሜሪካ ኣብ ዝርከብ ሆስፒታል ሕክምና ክንክን ክግበረሉ ከም ዝጸንሐ ማዕኸን ዜና እታ ሃገር ሓቢሩ። ልኡል ካሊፋ ኣኩኡ ንኣሚር ማማድ ኮይኑ ኣብቲ ንጉሳዊ ስድራ ቤት ሓያል ተራ ከም ዝነበሮ ይዝረብ። ኣብ መወዳእታ ሕብረት ኤውሮጳ ኣስታት 300 ሚልዮን ክታበት ኮሮና ቫይረስ ክገዝእ ከም ዝተሰማምዐ ገሊጹ። እቲ ብኣሜሪካዊ ትካል መፍረ መድሓኒት ባዮቴክ ፋይዘር ዝማዕበለ ክታበት 90 ሚእታዊት ክከላኸል ይኽእል እዩ ተባሂሉ ኣሎ። እቲ መድሓኒት ኣብ ልዕሊ 43,000 ሰባት ከም ዝተፈተነ እቲ ትካል ሓቢሩ። ናብ ናይ መወዳእታ ትሕዝቶ ክንሰግር፣ ኣብ ዝተፈላለያ ሃገራት ዝነብሩ ተወለድቲ ትግራይ ብምኽንያት ምቁራጽ ስልክን ኣገልግሎት ኢንተርነትን ከም ዝተሻቐሉ ይዛረቡ። ድሕሪ እቲ ኣብ መንጎ መንግስታት ፌደራልን ትግራይን ዘጋጠመ ቅልውላው ኣብ ትግራይ ኣገልግሎት ስልክን ኢንተርነትን ሙሉእ ንሙሉእ ክቋረጽ ከም ዝተገብረ ይፍለጥ። እዚ ካብ ዝሓለፈ ሰሙን ጀሚሩ ዘጋጠመ ክኸውን እንከሎ፣ ብዙሓት ኣገልግሎት ባንኪ ብኢንተርኔትን ቴሌፎንን ክረኽቡ እውን ከም ዘይከኣሉ ይግለጽ። ካብ ሃገራት ኣፍሪቃን ኣሜሪካን ገለ ርእይቶኦም ዝሃቡና ኣለዉ። ኣነ ብጣዕሚ በቲ ዘሎ ኩነታት ኣብ ወፃኢ ሃገር ዘሎ ሰብ ካብ ዝገርመኪ ልዕሊ ሰሙን ዝኣክል ድቃስ ክረክብ ኣይከኣለን። ኣነ ዝነብረሉ ቦታ ኣብ ኣሜሪካ ከባቢ ሚነሶታ እዩ። ብዝኾነ ግን ኣብ የትም ዓለም ካብ ኢትዮጵያ ወፃኢ ዘሎ ሰብ፣ በተለይ ዋላ ኣብ ኢትዮጵያ ኮይኑ ካብ ትግራይ ወፃኢ ዘሎ ሰብ ብጣዕሚ ኣብ ጭንቀት እዩ ዘሎ። ባዕሉ ንክትዛረቦ ብጣዕሚ ዘሰክፍ ኩነታት ማለት እዩ። ምክንያቱ ኣብ ማእኸል ዓዲ ዘለዋ ዜናታት፣ ሚድያታት ዝዝግብኡ ዘለዋ ኩሉ ነገር ብጣዕሚ መደንገፃይ ብዝኾነ መንገዲ እዩ። ብዝተኻእለ መጠን እቲ ኩነታት ንክንፈልጥ ብጣዕሚ ተቸጊርና ኣለና። ምክንያቱ ኣብ ትግራይ ምንም ዓይነት ኮኔክሽን የለን፣ ካብ ትግራይ ዝወፅእ ኢንፎርሜሽን የለን። ኣደይ ወላዲተይ ኣብ በብመዓልቲ እየ ስልኪ ዝድውለላ ዝነበርኩ። ሓደ ሓደ ግዜ እውን ናይ ክልተ መዓልቲ እውን ዝድውለላ ግዜ ነይሩ። ድሕሪ ዘይደወልኩላ ብጣዕሚ እዩ ዝስምዓ፣ ብጣዕሚ እያ ትሻቐል። ኣጋጣሚ እኳ ኮይኑ ኣብ ደገ ነይረ፣ ስልኪ ተጠፊኡኒ ገለ፣ ብጣዕሚ እያ ትሻቐል። እና ኣብዚ ሰዓት ሕዚ ብጣዕሚ ኩሉ ፋሚለይ ክረኽቦም ኣይከኣልኩን። ኣብ ሕማቕ እየ ዘለኹ፣ ንባዕለይ እውን ክህርስ እውን ኣይከኣልኩን። ሓደ ሓደ ነገራት ይሕግዛ እየ ነይረ፣ ካብዚ ከም ብመድሓኒት ድዩ ወይ ብገንዘብ እውን፣ እቲ ብዙሓት ነገራት ኣሎ። ኣብ ቀረባ ግዜ እውን መድሓኒት ገዚአላ ነይረ ክሰደላ፣ እቲ ነገራት እዚ ተፈጢሩ ኣሎ። ኣብ ኩነታት እየ ዘለኹ። እቲ ፀገም ዓብዪ ፀገም እዩ። ቤተሰብ እናደወልካ ወይ ብኢንተርኔት ኮነ ብስልኪ ደዊልካ ኩነታቶም ዘለዎ ሃለዋት ዘይምርግጋፅ ምኽኣል ዓብዪ ጭንቀት ዝፈጥር፣ ዓብዪ ናይ ስነ ልቦና ፀቕጢ ዝፈጥር ፀገም እዩ። ክልተ ደቀይን ቤተሰብን ስድራን ኩሉ ምርካብ ኣይከኣልኩን፣ ጭንቀት እየ ዘለኹ። ብማሕበራዊ ሚድያ ዝፍኖ ዘይተፃረየ ዜናታት እናሰማዕኹ ምርባሸይ ኣይቀረየን። ኣነ ኣብዚ ሰዓት እዚ ምህላዮም ኣለዉ የለውን፣ እንታይ ይኾኑ ኣለዉ፣ ከመይ ኣለዉ ክፈልጦ ዝኽእል ነገር የለይ። ኣብ ርሑቕ ዓዲ ኮንካ ይኾነ ኣብ ቤተሰብካ ምስኡ ኮንካ እኳሲ ንቤተሰብካ ሓሚሙ ወይ ደንጊፅካ ሓደ ነገር ኮንካ ከይድካ ብዓይንካ ምስ ዘይትሪኦ ብጣዕሚ ዘፍርሕ ኩነታት ማለት ሓደ ብሄር ሓደ ብሄር ክወቅዕ ኣለዎ ኣይኮነን። ነገር ግን ኣብ ውሽጢ ዓዲ ንዘሎ ባዕልኻ ንናይ ባዕልኻ ዝግበር ደብዳባት ናይ ጦራት ከምዚ ባዕሎም ብዝገለፅዎ ማለት እዩ፣ ካብቲ ሚድያታት ብንሰምዖ እዩ። ቤተሰብ ይድብደብ ኣሎ ድዩ፣ ኣሎ ድዩ፣ ሞይቱ ድዩ ንዘይምፍላጥ ብጣዕሚ መሕዘኒ እዩ። ምንም ሓበሬታ ስለ ዘይረክብ ዘለኹ፣ እሱ እውን እቲ ዓብዪ ፅልዋ ኣሕዲሩለይ ዘሎ ማለት እዩ። ኣብቲ ሚድያ ንሰምዖ ዘለዉ እዮም፣ ግንስ እንታይ በፂሕዎም ክኾን ኣሎ፣ እንታይ ኮይና ኣላ ኣደይ፣ እንታይ ኮይኖም ኣሕዋተይ፣ እንታይ ኮይኑ ኣሎ ህዝቢ ትግራይ፣ ቤተሰበይ፣ ኩሉ ነገራት ተደማሚሩ ኣብ ሕማቕ እየ ዘለኹ። ኣነ በብክልተ መዓልቱ ገለታት እናደወልኩ እየ ስድራይ ይረክብ ነይረ። ምስ ቤተሰበይ ካብ ዝራኸብ ልዕሊ ሰሙን ካብ ኮይኑ ኣሎ። ብጣዕሚ ብዝሐዝን ኩነታት ገንዘብካ ሃልይካ፣ ገንዘብካ ተዓፂካ ክትጥቀመሉ ትኽእል መንገዲ ዘይምህላው፣ ኣውፂኻ ክትጥቀም ናይ ዕለታዊ ናብራኻ ክትገብር ዘይምኽኣል ካብዚ ንላዕሊ ዘጨንቕ ነገር የለን። እናነውሐ ብዝኸደ ቁፅሪ ገንዘብ ልኢኸ እውን ከመይ ገይረ፣ ሕዚ ልኢኸ እውን ከመይ ደዊለ ምስኣተን ክዘራረብ፣ ኮሚኒኬት ክገብር ከም ዝኽእል ብጣዕሚ ፀጊሙኒ ዘሎ። ዝኸበርኩም ሰማዕትና፣ ምድላዋት እዚ ዕለት ነዚኦም ይመስሉ ነይሮም። ንሰናይ ምክትታልኩም ካብ ልቢ ነመስግን። በብዘለኹሞ ሰሰናዩ።